ዓለም ኣብ ኣፍሪቃ ክሳብ ሕጂ ብንግስነት ትመሓደር ሃገር ከም ዘላ ትፈልጡ ዶ? ሎሚ ብኢስዋቲኒ እያ ትፍለጥ። ኣቐዲማ ግን እዚ ሃገር ብስዋዚላንድ እያ ትጽዋዕ ነይራ። ኤርትራን ኢስዋቲንን ክልቲአን ንኣሽቱ ሃገራት እየን። ዕቤት ስፍሓት ኤርትራን ብዝሒ ቁፅሪ ህዝቢ ኤርትራን ግን ካብ ናይ ኢስዋቲኒ ብዝተዓጻጸፈ ይገዝፍን ይበዝሕን። ኤርትራ ኣብ ዝቐረባ እዋን ንኢስዋቲኒ ብስፖርት 2 ግዜ ስዒራታ ነይራ። ሕጂ ግን ብዛዕባ ስፖርት ኣይኮንናን ክንዛረብ። ንሎሚ ብዛዕባ እዛ ንእሽተይ ግን ከኣ ብዙሕ ፍሉይ ነገር ዘለዋ ሃገረ ኢስዋቲኒ ኢና ክንትርኽ። ኢስዋቲኒ ዝበዝሐ ክፋል ምስ ደቡብ ኣፍሪቃ እያ ትዳወብ። ካብዚ ወፃኢ ምስ ሞዛምቢክ እውን ትዳወብ እያ። 1.2 ሚልዮን ነበርቲ ጥራሕ እዮም ዝቕመጥዋ። ፖለቲካዊት ርእሰ ከተማ እዛ ሃገር ኤምባባነ ክትከውን እንከላ ንጉስ እታ ሃገር ዝቕመጠላ ኣገዳሲት ከተማ ከዓ ሎባምባ እያ። ኣይሾው ስፒድ ዝተባህለ ኣሜሪካዊ ዩቱበር ኣብ ዝቐረባ እዋን ኣብ ኣፍሪቃ ኣብ ዘካየዶ ዑደት ንኢስዋቲኒ ከይረገጸ ክሓልፍ ኣይመረፀን። ናብታ ሃገር ብምኻድ ብዙሕ ባህላዊ ኣነባብራ እቲ ህዝቢ ተዓዚቡ ንመላእ ዓለም እውን ኣመሓላሊፉ። Wait, where do you get talent? And you kick with 3 legs. Can I what? Jump and you kick 3 times. All right. That's one. ንጉስ ሚዝዋቲ ሳልሳይ ኣብ ኢስዋቲኒ እቲ ዝለዓለ ስልጣን ዘለዎ ሰብ እዩ። እዚ ንጉስ እዚ ኣብ 1968 ዝተወልደ ኮይኑ ወዲ 18 ዓመት ምስ ኮነ ንግስነት ተቐቢሉ። ኣብዚ እዋን ኣብ ኣፍሪቃ ዝተረፈ በይናዊ ንጉስ ከም ዝኾነ ይንገረሉ። ንሱ ኣብ ኢስዋቲኒ መን መንግስቲ መን ቀዳማይ ሚኒስተር ክኸውን ኣለዎ ይውስን። ንዝበዝሐ ቁጠባዊ ክፋል እቲ ሃገር ይቆጻጸር። ፖለቲካውያን ሰልፍታት እዚ ዝበሃል ተራ ከምዘይህልወን ይገብር። ብሓፂሩ ኣብ ኢስዋቲኒ ኣብ መወዳእታ ብዛዕባ ኩሉ ነገር ዝውስን ንጉስ ሚዝዋቲ ሳልሳይ እዩ። እዚ ንጉስ ብዙሓት ኣንስቲ ክህልዎ እንከለዋ ኣዝዮም ሓያሎ ውሉዳት እውን ከም ዝወለደ ይፍለጥ። ኣንስቲ እዚ ንጉስ ነፍሲ ወከፈን ናይ ገዛእ ርእሰን መንበሪ ቤት ኣለወን። ንጉስ ኢስዋቲኒ ኣብ ፖለቲካ ጥራሕ ዘይኮነ ኣብ ባህላዊ ንጥፈታት እታ ሃገር እውን ልዑል ተራ እዩ ዝፃወት። ኣብ ባህላውያን ፀወታታት እታ ሃገር ብምስታፍ ከዓ ከም ምስሊ ባህሊ ሃገሩ ኮይኑ የገልግል። ዝቐርበሉ ነቐፌታታት ንዝበዝሐ ስልጣን እታ ሃገር ብምግባት ምስ ድኽነት ህዝቢ ኢስዋቲኒ ዘይዳረግ ምቾት ዘለዎ ናብራ ብምሕላፍን ካልእን ምጥቃስ ይከኣል። ኣብ ኢስዋቲኒ ዴሞክራሲ ንኽዓዝዝ እውን ኣንጻር እዚ ንጉስ ሰላማዊ ሰልፍታት ይካየዱ እዮም። ፍሉይነት ንጉስ ኢስዋቲኒ ኣብ ዓለምና ካብ ዘለው ሙሉእ ፖለቲካዊ ስልጣን ዝጨበጡ ውሕዳት ነጋውስ ሓደ ስለ ዝኾነ እዩ። ኣብ ካልኦት ሃገራት ዘለው ዝበዝሑ ነጋውስ ኣብ ፖለቲካ እዚ ዝበሃል ስልጣን የብሎምን። ክብረት ተዋሂቦም ጥራሕዮም ንሕብረተሰብ ዝውክሉ። ኣብ ኢስዋቲኒ ግን በንጻሪ እዩ። ኢስዋቲኒ ብተፈጥሮ ኣዝያ ሃብታም ሃገር እያ። ሃገራውያን ፓርክታት ወይ ሕዛእቲ ተፈጥሮ እታ ሃገር ኣገረምቲ እዮም። ንኸም ሓራምዝን ኣድጊ በረኻን ዝኣመሰሉ እንስሳታት ዓቂቦም ከዓ መስሕብ በጻሕቲ ሃገር ይኾኑ። መልክዓ ምድሪ እዚ ሃገር ብጎቦታትን ልሙዕ መሬትን ዝተኸበበ እዩ። ህዝቢ ኢስዋቲኒ ዝበዝሑ ብሕርሻ እዮም ዝናበሩ። ኣብታ ሃገር ሽቕለት ኣልቦነትን ድኽነትን መሰረታውያን ፀገማት እዮም። ኢስዋቲኒ ስማ ኣብ 2018 ብወግዒ ካብቲ ኣቐዲማ ትፍለጠሉ ዝነበረት ስዋዚላንድ ዝብል ስም ዝቐየረቶ። ከምቲ ኣቐዲምና ዝገለጽናዮ ኤርትራን ኢስዋቲንን ክልቲአን ኣብ ኣፍሪቃ ከም ንኣሽቱ ሃገራት እየን ዝፍለጣ። ኢስዋቲኒ ብንግስነት ክትመሓደር እንከላ ኤርትራ ብሓደ ስማዊ ሰልፊ ትቕየስ። ኢስዋቲኒ ብባህሊ ዝተጸልወት ኮይና ኤርትራ ሓያል ቁጽጽር ዝካየደላ ሃገር እያ።
ኣብ ኢስዋቲኒ ንጉስ ሚዝዋቲ ሳልሳይ ሙሉእ ናይቲ ሃገር ፖለቲካዊ ስልጣን ይጭብጥ፣ ኣብ ኤርትራ ድማ ኢሳያስ አፈወርቂ ብዘይ ህዝባዊ ምርጫ ኣብ ዙፋን ኤርትራ ይቕመጥ። ኢስዋቲኒ ባህላዊ ንጉስ ኣለዋ፣ ኤርትራ ከዓ ዘመናዊ ውልቀ መላኺ። ኣብ ኢስዋቲኒ ብመጠኑ ፖለቲካዊ ምንቅስቃስ ይፍቀድ እዩ። ህዝቢ እውን ኣብ መዓልታዊ ህይወቱ ግሉጽነት ዘለዎ ነጻነት የንጸባርቕ። ቱሪዝም ትንፋስ ኣለዎ። ኣብ ኤርትራ ዕፉን ነጻነት ሓሳብካ ምግላጽ፣ ጉዱድ ዕስክርናን ምዕፋን ነጻነት ፕረስን ኣሎ። ኢስዋቲኒ ቁጠባኣ ብሓያል ጽልዋ ደቡብ ኣፍሪቃ ዝተጠቕዐ እዩ። ካብዚ ወፃኢ ካብ ሕርሻን መጠን ዘለዎ ኢንዱስትሪን ኣታዊታት ትረክብ። እቶት ህዝቢ ኢስዋቲኒ ግን ካብ ናይ ኤርትራ ኣጸቢቑ ዝሓሸ እዩ። ኣብ ኤርትራ ድኹም ቁጠባ እዩ ዘሎ። ብዙሓት መንእሰያት ነታ ሃገር ሓዲጎማ ይወፁ። ብዘይካዚ ኤርትራ ሓያል ተነጽሎ ዓለም ኣለዋ። መጻወቲ ሜዳ ኩዕሶ እግሪ ክልቲአን ሃገራት ዳርጋ ተመሳሳሊ እዩ። ኣብ ኢስዋቲኒ ሓደ ሶምህሎሎ ዝበሃል ሃገራዊ ስታድዮም ኣሎ። እዚ ስታድዮም እዚ ኣብታ ንጉስ ዝቕመጠላ ከተማ ሎባምባ እዩ ዘሎ። ስም እዚ ስታድዮም እውን ብስም ኣቐዲሙ ኣብ ኢስዋቲኒ ንጉስ ዝነበረ እዩ ዝጽዋዕ። እቲ ስታድዮም ኣስታት 20,000 ተዓዘብቲ ክሕዝ ይኽእል። ንዓበይቲ ፀወታታትን ንዓበይቲ በዓላትን ኢስዋቲኒ ከዓ የገልግል። ኣብ ኣስመራ ዘሎ ስታድዮም ብተመሳሳሊ ኣስታት 20,000 ህዝቢ ክሕዝ ይኽእል። ብተመሳሳሊ ንበዓላትን ንዓበይቲ ፀወታታትን ይኽፈት። ተፃወቲ ሃገራዊት ጋንታ ኢስዋቲኒ ኣብ ወርሒ ካብ 300 ክሳብ 850 ዶላር ይኽፈሉ። እቶም ዝበለጹ ተፃወቲ ግን ክሳብ 1,000 ዶላር ክኽፈሎም ይኽእል። ተፃወቲ ሃገራዊት ጋንታ ኢስዋቲኒ ብተወሳኺ ናይ ዓወት ምቕሽሽ ኣለዎም። ክዕወቱ እንከለዉ ካብ 50 ክሳብ 200 ዶላር ዝበጽሕ ተወሳኺ እቶት ይገብሩ። ውሕዳት ካብዚኣቶም ናብ ከም በዓል ደቡብ ኣፍሪቃ ብምኻድ ዝሓሸ ደሞዝን ሓለፋታትን ይረኽቡ። ክፍሊት ተፃወቲ ሃገራዊት ጋንታ ኤርትራ ካብ ናይ ኢስዋቲኒ ኣዝዩ ዝወሓደ እዩ። ኣብ ኤርትራ ፀወታ ኩዕሶ እግሪ ከም ሞያ ኣይቁፀርን። እቶም ተፃወቲ እውን ወተሃደራት እዮም። ንፀወታ ኣብ ዝገሽሉ መንግስቲ ፓስፖርቶም ከም ጅሆ ይሕዞ። ኣብ ደገ ክፃወቱ እንከለዉ ዝወሃቦም ዕለታዊ ናይ ጁባ ገንዘብ ከዓ ኣዝዩ ትሑት እዩ። ክቡራት ተኸታተልትና ኢስዋቲንን ኤርትራን ክልቲአን ኣፍሪቃውያን ሃገራት እየን። ክልቲአን እውን ብቁፅሪ ህዝብን ስፍሓትን ንኣሽቱ እየን። ደረጃ መነባብሮ ህዝበን ግን ዝተፈላለየ እዩ። ኣብ ጉዳይ ኢንተርነት እንተመፂና ህዝቢ ኢስዋቲኒ ብፍላይ እቲ ኣብ ከተማታት ዝነብር ተጠቃሚ እዩ። ኣብ ሞባይላት እውን ኢንተርነት ክረክብ ይኽእል። ፍጥነት ኢንተርነት ኢስዋቲኒ ማእከላይ ክበሃል ይከኣል። እቲ ፍጥነት ንማሕበራዊ መራኸቢታት ከም ዩቱብ፣ ቲክቶክ ጥራሕ እንተኾይኑ ኣዝዩ እኹልን ትሩፍን እዩ። ዋጋ ግን ክቡር እዩ። ኣብ ኤርትራ ኢንተርነት ካብ መጠን ንላዕሊ ዝሑል እዩ። ህዝቢ ከዓ ናብ ኢንተርነት ካፌታት ብምኻድ እዩ ዝጥቀም። ዳርጋ የለን ክበሃል እውን ይከኣል። ኣብ ኢስዋቲኒ ኣብ ሆቴላት፣ ዕዳጋታትን ቤት ምግብታትን ብቪዛን ማስተርካርድን ምኽፋል ይከኣል። ኦንላይን ባንኪን ጽቡቕ ኣገልግሎት ይህብ። ኣገልግሎት ሞባይል ማኒ እውን ኣሎ። ይኹን እምበር ብዙሕ ሰብ ጥረ ገንዘብ ወይ ካሽ ይጥቀም እዩ። ኣብ ኤርትራ ዳርጋ ሙሉእ ብምሉእ ኩሉ ዕድግታት ብጥረ ገንዘብ እዩ ዝፍጸም። ኦንላይን ባንኪን ይኹን ክሬዲት ካርድ ኣይፍለጥን። ስለዚ ናብ ኤርትራ ዝገይሽ ሰብ ግድን ጥረ ገንዘብ ክሕዝ ኣለዎ። ኤርትራ ብስፍሓታ ካብ ኢስዋቲኒ ብ7 ዕፅፊ ተዓቢ። ከተማታት ኤርትራን ኢስዋቲንን ንኣሽቱ እኳ እንተኾና ናይ ኢስዋቲኒ ከተማታት ዝያዳ ዘመናውያንን ጽዑቕ ምንቅስቓሳትን ይረኣየን። ከተማታት ኤርትራ በንጻሩ ህድእ ዝበላን ኣረጋውያንን ኮይነን ንረኽበን። ክቡራት ተኸታተልትና ኢስዋቲኒ እምበኣር ከምዚ ክንገልጻት ጸናሕና ንእሽተይን ሰሓቢትን ሃገር እያ። علم